ሰላም ክቡራት ተኸታተልቲ ቻናልና ከመይ ቀኒኹም? እምበር ክሳብ ዝሓለፈ ቪድዮና ክንቅፅል ከለና ድማ ሎማዓንቲ ንመሃሮ ብዛዕባ ክሪኤቲንግ ዲሊቲንግ ሙቪንግ ኮፒንግ ኤንድ ሪኔሚንግ ኦፍ ፎልደርስ ኤንድ ሰብ ፎልደርስ ወይም ዳይሬክተሪስ ኤንድ ሰብ ዳይሬክተሪስ ኢን ዊንዶው 11 ዝብል እዩ። ነዚ ቻናል እዚ ሓደሽቲ ዝሃሊኹም ድማ ፕሊዝ ሰብስክራይብ ብምግባር ኣባላት ቤተሰብ እዚ ቻናል ሁኑ። እዚ ቪድዮ እዚ ድማ ንኻሊእ ንክባፅሕ እውን ፕሊዝ ሼር ላይክ ብምግባር ንኻልኦት ንክበፅሖም ግበሩ ናብ ትምህርትና ንኣቱ ማለት እዩ። መጀመርያ ከም ዝረኣናዮ ቅድሚ ሕዚ ቪድዮ ፎልደርና ሰብ ፎልደር ማለት እንታይ ማለት እዩ? ፎልደር ማለት መጠራቀሚ ኮይኑ ዝተፈላለዩ ዓይነት ዳታ እንሕዘሉ እዩ ፎልደር ዝበሃል። ንኣብነት ፎቶ ክኸውን ይኽእል፣ ቪድዮ ክኸውን ይኽእል፣ ሙዚቃ ክኸውን ይኽእል፣ ዶክመንትታት ክኾኑ ይኽእሉ፣ ኣፕሊኬሽናት ክኾኑ ይኽእሉ። እዚኣቶም ብምልኦም ጥርንፍ ኣቢሉ ኣብ ኮምፒተር ዝሕዘልና እንታይ ይበሃል? ፎልደር ይበሃል ማለት እዩ። ሰብ ፎልደር ዝበሃል ከዓ ፎልደር ኮይኑ ኣብ ውሽጢ ፎልደር ዝርከብ ሰብ ፎልደር ይበሃል። ንኣብነት ሕዚ እንዳ ቪድዮ ተወሲድኩም ወይ ከዓ ዳ ፎቶ እንድሕር ወሲድኩም ሎማዓንቲ ዘልዕሎ ፎቶታት ብምልኦም ሎማዓንቲ ዕለትን ወርሕን ዓመተ ምሕረትን ገይሩ ኣብ ሓደ ፎልደር ጠርኒፉ ይቕምጣ ማለት እዩ። ፅባሕ ዘልዕላ እውን ከምኡ ናይታ ፅባሕ ብምልእታ ዘልዕላ ፎቶ እውን ዕለቱ ወርሑ ዓመተ ምሕረቱ ገይሩ የቕምጦ። ድሕሪ ፅባሕ ዘልዕሉ እውን ከምኣ ገይሩ የቕምጦ ማለት እዩ። እዚኦም ሰለስተ ንኣብነት እንታይ ይበሃሉ? ሰብ ፎልደርስ ይበሃሉ። መዓዝዮም ሰብ ፎልደርስ ዝበሃሉ? እዚኦም ሰለስቲኦም ሓደ ፎልደር ጠቕሊሉ ፎቶስ ዝብል ፎልደር ከእትዮም ከሎ ሰብ ፎልደርስ ይበሃሉ ማለት እዩ። ስለዚ ኣብዚ ኤግዛምፕል ክንርኢ ከለና ንኣብነት ንሕና ኣብዚኣ ራይት ክሊክ ጌርና ፎልደር ኩሉ ግዜ ክሬኤት ክንገብር ተኮይንና ኣብ ባዶ ቦታ ራይት ክሊክ ንገብር እሞ ካብቲ ዝመፀና ዝርዝር ካብኡ ኒው ዝብል ኣሎ። ኒው ብማውስ ከምዚ ክንገብር ከለና ዳይሬክትሊ ናብዚ ኣሮው ኣለዉ። እዞም ናብዚ ዘለዉ ኣሮው ብዙሕ ሊስት ዝሓዙ እዮም ማለት እዩ። ከምኡ ኢንዲኬት ዝገብረና ወይ ከዓ ዘመልክተና። ስለዚ ካብቲ ዝመፀልና ኣብዚ ፎልደር ዝብል ኣሎ ቁፅሪ ሓደ ፎልደር ክሬኤት ንገብር ማለት እዩ። ፎልደር ክሬኤት ክንገብር ከለና ኒው ፎልደር ኢሉ እዩ ዝመፅእ። ኒው ፎልደር ዝብል ፎልደር ተሃሊና እንደገና ኒው ፎልደር 1 ኒው ፎልደር 2 እናበለ ይመፅእ ማለት እዩ። ስለዚ ሕዚ ኣብዚ ኒው ፎልደር ዝብል ክሬኤት ገይረ ኣለኹ። ካልኣይ ፎልደር ክሬኤት ክገብር ተኮይነ ኒው ፎልደር ክብል ከለኹ ኒው ፎልደር 1 ኢሉ እዩ ክመፀኒ። ኣብዚኣ ኣብ ቅድሚት ኒው ፎልደር 2 ኢሉ መፂኡኒ እኒኦ። ምክንያቱም ኒው ፎልደር 1 ዝብል ኣብ ዝኾነ ኤርያ ኣሎ እዩ ማለት እዩ። ኤንወይ ኒው ፎልደር 2 ኢሉ መፂኡ እኒኦ። ኣብዚኣ ሕዚ ባህጊ ቼክ ኢልና ክሬኤት ምግባር ፎልደር እሞ እዛ ፎልደር እዚኣ እንታይ ትበሃል? ፎልደር ትበሃል መጀመርያ ማለት እዩ። እዛ ፎልደር እዚኣ ኣብ ውሽጣ ካልኦት ፎልደራት እንድሕር ሒዛ ከዓ እንታይ ትበሃል? ሜይን ፎልደር ወይ ከዓ ሩት ትበሃል ማለት እዩ። ሩት ዳይሬክተሪ ትበሃል ማለት እዩ። ስለዚ ኣብ ባህጊ ቴክ ንምእታው ወይ ፎልደር ንምኽፋት ሰለስተ ዓይነት ሜካኒዝም ክንጥቀም ንኽእል ኢና። እቲ ናይ መጀመርያ ሜካኒዝም ራይት ክሊክ ንገብር ኣበዓላ እሞ ራይት ክሊክ ክንገብር ከለና ሊስት ይመፁ። ካብቶም ሊስት እሶም እንታይ እዩ? ኦፕን ዝብል እኒኦ፣ ከት ዝብል እኒኦ፣ ኮፒ ዝብል እኒኦ፣ ሪኔም ዝብል እኒኦ፣ ድሊት ዝብል እኒኦ። ባይዘወይ ሎማዓንቲ እዚኦም ሓሙሽቲኦም ኢና ክንሪኦም። ከመይ ጌርና ከት ወይም ሙቭ ንገብር ሓደ ፎልደር ናብ ካሊእ ፎልደር፣ ከመይ ጌርና ኮፒ ንገብር ፎልደራት፣ ከመይ ጌርና ሪኔም ንገብር፣ ከመይ ጌርና ዲሊት ንገብርና እዚኣቶም ክንርኢ ኢና። ስለዚ ንምኽፋት ናይ መጀመርያ ሜተድ እንታይ እዩ? ራይት ክሊክ ንገብር ኣብዚኣ ካብቲ ዝመፀልና ኦፕን እንተኢልና እቲ ባህጊ ቴክ ዝብል ይኽፈተልና ማለት እዩ። ስለዚ ፎልደር ውሽጢ ኣቲና እኒአና ማለት እዩ። ኣብዚ ሕዚ ፎልደራት ክንፈጥር ንኽእል ኢና። እቲ ካልኣይ ሜካኒዝም መኽፈቲ ከዓ እንታይ እዩ? ኣብዚኣ ባዕላ ኣፍታ ባህጊ ቴክ ከምታ ናይ ብቐዳማይ ናይ ማውዝ ክንመሃር ከለና ዝረኣናያ ዳይሬክትሊ ደብል ክሊክ ክንገብር ከለና ይኽፈተልና ማለት እዩ። እዚ እውን ካልኣይ ሜተድ ናይ መኽፈቲ ፎልደር እዩ። እቲ ሳልሳይ ሜተድ እንደገና እንታይ እዩ? እታ ዝደለናያ ፎልደር ክሊክ ንገብራ እሞ ዳይሬክትሊ ካብ ኪቦርድ ኢንተር ክንነክእ ከለና እንደገና ይኽፈተልና ማለት እዩ። ስለዚ ሰለስተ ዓይነት ኣከፋፍታ ሜተድ ክንጥቀም ንኽእል ኢና ፎልደር ንምኽፋት ማለት እዩ። ስለዚ ኣብ ባህጊ ቴክ ሕዚ ኣብቲ ሜይን ፎልደር ምስ ኣተና እንደገና ሕዚ ንሕና ምንም ነገር ነፃ ስለ ዝኾነ ምንም ነገር የብሉን። ሕዚ ግን ክሬኤት ክንገብረሉ ኢና ማለት እዩ። ንኣብነት ኣብ ባህጊ ቴክ ራይት ክሊክ ንገብር እሞ እዚ ራይት ክሊክ ጌርና ከምቲ ዓንቲ ወይ ክሬኤት ዝገበርናዮ ፎልደር ዘሴም ስቴፕ ኢና ንኽተል። ስለዚ ካብ ዝመፁልና ዝርዝር ኒው ዝብል ኣሎ፣ ካብኡ ፎልደር ክንገብር ከለና ኒው ፎልደር ዝብል መፂልና ኣሎ። ስለዚ ኣብዚ ክንፅሕፍ ንኽእል ኢና ማለት እዩ። ንኣብነት ቤዚክ ኮምፒተር ኢልና ክሬኤት ጌርና ኣብዚ ቤዚክ ኮምፒተር ዝብል ስም ሂብና ፎልደር ክሬኤት ጌርና እኒና ማለት እዩ። ካልኣይ ከዓ ክንደግም ንኽእል ኢና። ኣብ ባዶ ቦታ ራይት ክሊክ ጌርና ካብኡ ዝመፀልና ኒው ኢልና ካብኡ ፎልደር ክንገብር ከለና ይመፀልና ማለት እዩ። ኣብዚ ከዓ ፕሮግራሚንግ
ላንጉጅ ኢልና PL ብሓፂሩ ንፅሓፍ ፕሮግራሚንግ ላንጉጅ ዝብል ክሬት ጌርና ኣለና ማለት እዩ። እስቲ ቶሎ ቶሎ ኢልና ክሬት ንግበር እሞ ካብኡ ክንርኢ ኢና። እዚ ከዓ ጃቫ ንብሎ፣ እዚ ከዓ ኒው ፎልደር፣ ካብኡ C++ ንብሎ፣ ካብኡ ኣብዚ ከዓ ራይት ክሊክ ጌርና ኒው ፎልደር ወላ እዚ C ይኹን፣ ኣብዚ ራይት ክሊክ ጌርና ኒው ፎልደር፣ ኣብዚ ፓይተን ይኹን፣ እዚኣቶም ኣብዚ ራይት ክሊክ ጌርና ኒው ፎልደር ሂስትሪ ይኹን፣ ኣብዚ ራይት ክሊክ ጌርና ኒው ፎልደር ጂኦ። እዚ ኣብዚ ክንደይ ክሬት ጌርና ፎልደር ክንቆፅር ኣይፅበየናን። ንምንታይ እዩ ዘይፅበየና? ባዕሉ እቲ ኦፕሬቲንግ ሲስተም ክንደይ ኣይተማት እኒአው እዚ ኳልኩሌት ገይሩ ክነግረና እዩ ማለት እዩ። ስለዚ ኣብዚ ክንደይ ይብሎ 8። ስለዚ ኣብዚኣ ፎልደር ባህጊ ቴክስት ዘላ ክንደይ ኣይተም ዝሓዙ እዮም? 8 ኣይተማት ዝሓዙ እዮም ማለት እዩ። ተቆፂርናዮ ቸክ ጌርናዮ እውን ብልክዕ 8 ክሬት ጌርና ኣለና ማለት እዩ። ስለዚ ኣብዚ ብምንታይ ሊስት ጌርና እኒኦ? ብኒዮሞም፣ ካብኡ ከዓ ዴት ሞዲፋይድ ክሬት ዝተገበሩሉ ዝኒኦ ዓይነቶም እንደገና ዝኒኦ ማለት እዩ። ፎልደር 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 ዝብለላ ዓይነቱ ናይዚ ኣይተም እንታይ እዩ ዝብል ፎልደር ዝብል እዩ ዘርእየና ኣሎ። ስለዚ ኣብዚኣቶም ከመይ ጌርና ሪኔም ንገብር፣ ከመይ ጌርና ዲሊት ንገብር፣ ከመይ ጌርና ኮፒ ንገብር፣ ከመይ ጌርና ከት ንገብር ክንርኢ ኢና ማለት እዩ። ስለዚ እዚ ሕዚ ለምሳሌ ከት ንምግባር ኮፒና ከት ወይም ደግሞ ኮፒና ሙቭ ዲፈረንሶም እንታይ እዩ? ኮፒ ሚንስ ዋት? ኮፒንግ ኤ ፋይል ኦር ኤ ፎልደር ዊዝአውት ዲሊቲንግ ዘ ኦሪጂናል ፕሌስ ተኮይኑ ኮፒ ይበሃል። እንታይ ማለት እዩ? ቅዳቅ ማለት እዩ። ኣብቲ ዘለዎ ቦታ ሃልዩስ ቅድሑ ከዓ ኣብ ሳሙዌር ቦታ ምቕማጥ እንታይ ይበሃል? ኮፒ ይበሃል። ሙቭ ወይ ከዓ ከት ማለት እንደገና ኮፒንግ ዘ ፋይል ዊዝ ዲሊቲንግ ዘ ኦሪጂናል ፕሌስ ማለት እዩ። እዚ ማለት እንታይ ማለት እዩ? እቲ ፋይል ወይም እቲ ፎልደር ኮፒ ንገብሮ እሞ እቲ ዝነበሮ ቦታ ግን ነጥፍኦ ማለት እዩ። ክልቲኦም ፍልልዮም ክንርኢ ኢና። ንኣብነት ሕዚ እዚ እንታይ እኒኦ? ሲ ንበሎ። ሲ እንታይ እዩ? ፕሮግራሚንግ ላንጉጅ እዩ። ሲ ፕሮግራሚንግ ላንጉጅ ስለ ዝኾነ ኣብዚ ራይት ክሊክ ንገብር እሞ ኮፒ ንብሎ ማለት እዩ። ናብ ምንታይ ቦታ ንውሰዶ? ናብ ፕሮግራሚንግ ላንጉጅ ቦታ። ናብ ፕሮግራሚንግ ላንጉጅ ውሽጢ ክንኣቱ እንደገና እንታይ ንገብር? ተደሊና ኣብዚ ራይት ክሊክ ጌርና ፔስት ክንብሎ ንኽእል። ካልኣይ እንደገና ፕሮግራሚንግ ላንጉጅ ውሽጢ ኣቲና እንደገና ኣብዚ ራይት ክሊክ ጌርና ፔስት ክንብሎ ከለና ኣብዚ ምፅኢኻ ለጥፈለይ ማለት እዩ። ስለዚ ሲ ኣብቲ እውን ኣሎ ኣብዚ እውን ኣሎ ማለት እዩ። ሲ ኣብዚ እውን ኣሎ ኣብ ፕሮግራሚንግ ላንጉጅ ውሽጢ እውን ኣሎ ማለት እዩ። ካሊእ እውን ሲ ፕላስ ፕላስ እውን ዘሴም ከምኣ ጌርና ኮፒ ክንገብር ንኽእል ኢና። ራይት ክሊክ ንገብር ኣብዚ ካብኡ ኮፒ ንብሎ፣ ካብኡ ናብ ፕሮግራሚንግ ላንጉጅ ከይድና ሲ ንበሎ ወደ ሕዚ ከዓ ሲ ፕላስ ፕላስ እውን ክንውስኮ ኮይና ሲ ፕላስ ፕላስ እውን ኣብዚ እውን ወሲኽና እኒኦ ማለት እዩ። ስለዚ ከምዚ ጌርና ሓደ ፎልደር ናብ ካሊእ ፎልደር ኮፒ ክንገብር ንኽእል ኢና። ፎልደር ኮፒ ክንገብር ከለና ግን ኣብ ውሽጡ ዝሓዞም ፋይላት ተሃልዮም እሶም እውን ብምልኦም ጠቕሊሎም ኮፒ እዮም ዝኾኑ ምስኡ ተተሓሒዞም ማለት እዩ። ስለዚ ሕዚ ከዓ ናብ ከት ክንከድ ከለና ከዓ ከት ከዓ ብክልተ ሜተድ እዩ ዝስራሕ። እቲ ሓደ ራይት ክሊክ ጌርና ንኣብነት ኣብዚ ፓይተን ዝብል ኣሎ። ፓይተን ዝብል ኣብዚ ራይት ክሊክ ጌርና ኣብዚ እንታይ ንገብር? ከት ትብል ኣላ ኣብዚ ከት ትብል እሞ ንገብራ ከት ክትብል ከላ ግን ኣብዚ ከምዚ ጠፍአት መሲላ ትድብዝዝ እታ ፎልደር ማለት እዩ። ስለዚ ናብ ፕሮግራሚንግ ላንጉጅ ውሽጢ ኣቲና ኣብዚ ራይት ክሊክ ኢልና ፔስት ክንብል ከለና ፓይተን እዚ እኒኣ ፓይተን ግን ዲሊት ዘ ኦሪጂናል ፕሌስ ዲሊት ኮይና እኒኣ ኣብቲ ኦሪጂናል ፕሌሳ ማለት እዩ። ወይም ኣብቲ ዝነበረቶ ቦታ ዲሊት ኮይና ወይም ተንቀሳቂሳ እኒኣ ሙቭ ማለት እዩ። ከት ማለት ስለዚ ተንቀሳቂሳ እኒኣ ካብቲ ኦሪጂናል ፕሌስ ናብ ካሊእ ቦታ ተወሲዳ እኒኣ ማለት እዩ። ካሊእ እንደገና ሕዚ እዚ ናይ ኮፒ ስለ ዝረኣና ሲና ሲ ፕላስ ፕላስ ዲሊት ንገበሮም እሞ ዲሊት ኣብኡ ከለና ክንርኢ ከለና ፎልደር ከመይ ጌርና ዲሊት ንገብር ዝብል እንደገና መጀመርያ እቲ ንደልዮ ዲሊት ንገብሮ ፎልደር ክሊክ ንገብሮ እሞ ካብኡ ራይት ክሊክ ንገብር ተደሊና ካብኡ ኣብዚ ዲሊት ትብል ኣለትና። ካልኣይ እንደገና ስዊልና ክሊክ ክንገብር ከለና ከዓ ኣብዚ ኣለዉ ኣብዚ መማረፂ ዝመፁልና ኣለዉ ዲሊት ኣብዚ እኒኣ ዲሊት ክንብሎ ከለና ይጠፍእ ማለት እዩ። ሕዚ ሲ ፕላስ ፕላስ እውን ኣብዚኣ ክሊክ ጌርና ዲሊት ክንገብሮ ከለና ይጠፍእ ማለት እዩ። ስለዚ ጠፊኦም ኣለዉ ማለት እዩ። ኣብዚ ግን ኣለውን። ስለዚ ከመይ ጌርና ካብዚ ናብ ፕሮግራሚንግ ላንጉጅ ንወስዶም ዝብል እንደገና ሓደ ኣብዚኣ ራይት ክሊክ ክንገብር ከለና እዛ መቐስ እዚኣ እኒኣ ከምታ ናይ ፓይተን ጌርና ዝገበርናያ ከምኣ ጌርና ክንወስዳ ንኽእል። ካልኣይ እንደገና ስኢልና ክሊክ ክንገብራ ከለና ኣብዚ እውን ኣላ ከት ትብል። ስለዚ እዚኣ ከት ክንብላ ከለና ከምዚ ትድብዝዝ እሞ ናብ ፕሮግራሚንግ ላንጉጅ ውሽጢ ኣቲና ኣብዚ ራይት ክሊክ ኢልና
ፔስት ክንብል ንኽእል ወይ ከዓ ኣብዚ እውን ፔስት ትብል ኣለትና እዚኣ ፔስት እውን ክንነክእ ከለና ናብ ዝመፅኣላ ማለት እዩ። ሲ ፕላስ ፕላስ ከት ጌርናያ ማለት ኣብቲ ዝነበረቶ ቦታ ኣይትህሉን ማለት እዩ። ስለዚ ባኪልና ክንርኢ ከለና ኣብዚ የለን። እቲ ካልኣይ ሜተድ እንደገና እንታይ እዩ? ሲምፕሊ ኣብ ማውስ ፕራክቲስ ዝረኣናዮ ማለት እዩ። ክሊክ ጌርና እዚኣ ስቑልና ክንጉትታ ከለና ወይ ከዓ ድራግ ክንገብራ ከለና ትጉተተላ እዛ ሲ። ስለዚ እዛ ሲ ኣብ ፕሮግራሚንግ ላንጉጅ እዚ ምስ በፃሕና ክንሰዳ ከለና ናብዚ ኣትያላ ማለት እዩ። ስለዚ ሙቭ ኮይና እኒኣ ናብዚ ማለት እዩ። እዚኣ ከዓ ናብዚ ሙቭ ኮይና እኒኣ ማለት እዩ። ስለዚ ሕዚ ዝረኣናዮ እንታይ እዩ? ከት ከመይ ጌርና ንገብር ወይ ሙቭ ከመይ ጌርና ንገብርና ኮፒ ከመይ ጌርና ንገብር ናይ ክልቲኦም ፍልሊ ከዓ እንታይ ምዃኖም ርኢና ኣለና። ሙቭ ማለት እንታይ ማለት እዩ? ኮፒ ምግባር ኦሪጂናል ፕሌስ ኣጥፊእኻስ ናብቲ እትደልዮ ቦታ ምውሳድ ማለት እዩ ብካልእ ይበሃል ወይ ከዓ ምንቅስቃስ ማለት እዩ። ስለዚ ኮፒ ማለት ግን ቅድሑ ማለት እዩ። እቲ ኦሪጂናል ፕሌስ ከም ዘሎ ኮይኑ ቅድሑ ከዓ ኣብ ካሊእ ምቕማጥ ወይም ደሞ ዱፕሊኬት ምግባር ማለት እዩ ኮፒ ማለት እዩ። ስለዚ ዝቐረየትና እንታይ እያ ካሊእ ኣብዚ ከለና ከዓ ሩም ምግባር ከዓ ከመይ ጌርና ከዓ ሽም ክንቅይር ንኽእል ናይ ፎልደራት ሽም ሲ ከመይ ጌርና ክንቅይሮ ንኽእል ዝብል ከዓ ሕዚ ንኣብነት እዚ ጂኦ ነበረ ወይም ኣብዚ ጂኦ ነበረ ሪኔም ክንገብሮ ተኮይንና መጀመርያ እዚኣ ክሊክ ክንገብር ከለና ኣብዚ መማረፂ እዚ እንታይ ዝብል እኒአና ኣብዚ ሪኔም ትብል ዝኒአትና ሪኔም ትብል ክሊክ ክንገብራ ከለና ከምዚ ትብለና ማለት እዩ። ስለዚ ግራፊ ኢልና ኣብዚ ጂኦግራፊ ኢልና ክንፅሕፍ ንኽእል ማለት እዩ። ስለዚ ጂኦ ዝነበረ ጂኦግራፊ ተቐይረላ ማለት እዩ። ሂስትሪ ዝነበረት እዚ እንደገና ለምሳሌ ኣብዚ ክሊክ ክንገብር ከለና ታሪኔም ዝኒአ ወይ ከዓ ተደሊና እዚኣ ራይት ክሊክ ጌርና ኣብዚ ካብ ዝመፀልና ዝርዝር ሪኔም ዝብል ኣሎ ሪኔም ክሊክ ክንገብር ከለና ኣብዚ ሂስትሪ ትመፀልና ኣላ ማለት እዩ። ስለዚ እዚኣ ኣጥፊና ንባዕላ ኮምፒተር ግራፊክስ ክንብላ ንኽእል ማለት እዩ። ኮምፒተር ግራፊክስ ክንብላ ከለና ካብኡ ኢንተር ወይ ከዓ ኣብ ካሊእ ክሊክ ክንገብር ከለና ከዓ ሪኔም ኮይና እኒኣ ማለት እዩ። ስለዚ ክቡራት ተኸታተልቲ ቻናልና ናይ ሎማዓንቲ ትምህርትና እዚ ይመስል ነይሩ። ከመይ ጌርና ፎልደር ሰብ ፎልደር ክሬት ዲሊት ሙቭ ኮፒ ኤንድ ሪኔም ንገብር ዝብል እዩ ነይሩ። ነዚ ቻናልና እዚ ሓደሽቲ ተኮይንኩም ፕሊዝ ፕሊዝ ሰብስክራይብ ብምግባር ነዚ ቻናል እዚ ንክዓቢ ናይ በኩልና ዝኾነ ኣስተዋፅኦ ንግበር። ንካልኦት ንክባፅሕ እውን ፕሊዝ ሼር እና ላይክ ብምግባር ናብ ካልኦት ንክባፅሕ ንግበር። ኣስተያየት ሃሊና ወይ ከዓ ክስርሐልኩም ትደልይዎ ቶፒክ እንድሕር ሃልዩ ከዓ ኣብ ኮሜንት ፅሓፉልና ብዛዕባኡ ከዓ ሬዲ ኮይና መፂና ክንሰርሐልኩም ኢና። የቀኒየለይ ድሓን ቀንዩ።